ሰላም ሰላም ተኸታተልቲ ናይዚ ቻነል፣ ከመይ ኣለኹም? ከመይ ትኾኑ? ሰናይ ክትኮኑ ተስፋ ይገብር። ኣይ ሆፕ ኣቲኹም ድምፂ ይስማዓኩም እንተሎ ሓደ ሓደ ምልክት ግበሩለይ ቅድሚ ምጅማረይ። ከመይ ኣለኹም? ንነዊሕ እዋን ናይ ላይፍ መደብ ከይገበርኩ ፀኒሐ እየ። ስለዚ እስከ ምልክት ግበሩለይ፣ ቀጥታ ፅቡቕ ይረኣየኩም እንተሎ። ቅድሚ ምጅማረይ ድምፂ ይስማዓኩም ኣሎ ድዩ የለን ክፈልጥ ስለ ዝደለኹ ማለት እዩ። ኦኬ፣ ፅቡቕ። ሰምሃር፣ ሃና፣ ኣባርኒ፣ ኦኬ፣ ያ፣ ኣይ ሲ። ሶ ብና ከም ዝረኣየኒ ፅቡቕ ይስማዓኩም ኣሎ ኢለ እየ ዝኣምን። መጀመርያ ድሕሪ ነዊሕ እዋን ከምዚ ብቀጥታ ተራኺብና ሓሳባተይ ብዛዕባ ኩነታት ናይ ህዝብና ቀጥታ ኣብ ላይፍ ዝመስለኒ ርእይቶን ሓሳብን ክህብ ኣዝዩ ደስ ይብለኒ። ንስኻትኩም እውን ናተይ ርእይቶ ኣኽቢርኩም ክትሰምዑ ኢልኩም ብምምፃእኩም ክብሪ ይስምዓኒ፣ የቐንየለይ፣ ካብ ልቢ ከመስግን ይደሊ። ኦኬ፣ ዳርጋ መብዛሕትኹም ይስምዓኩም ከም ዘሎ ምልክት ትቡን ኣለኹም። ኦኬ፣ ኣብ ዝሓለፈ ቅንያት፣ ዝሓለፈ ቀዳመ ሰንበት ፌስቲቫል ናይ ኤርትራ ኣብ ጊስን ጀርመን ተኻይዱ ነይሩ። ብዛዕባ እቲ ዝተኻየደ ነገር ንስኹም ዘይሰማዕኩሞ፣ ዝበዝሐ ሰብ ዘይሰምዖ ፍሉይ ነገር፣ ንሰብ ዘይተሓበረ ምስጢር ከካፍል ኢለ ኣይኮንኩም መፂአ። ምኽንያቱ እቲ ዝበሃል፣ እቲ ዝረአ፣ እቶም ኣብቲ ቦታ ዝነበሩ፣ ኣብቲ ዓዲ ዝቕመጡ፣ ኣብቲ ከባቢ ዝቕመጡ ብኩሉ ማዕከናት ዜና ሰሚዕኩሞን ርኢኹሞን ከም ዘለኹም ጥርጥር የብለይን። እንተዘይብልኩም ማዕከናት ዜና ናይ ሕብረተሰብና ብኩሉ ወገን እየን ክባቐኒ እየን። ሓደ ካብቲ ብተደጋጋሚ ክመፀኒ ዝቐነየ ብፕራይቨት ይኹን ኣብዚ ኮሜንት ሰክሽንስ ኣብ ናተይ እውን ብዛዕባ እዚ ዘሎ ኩነታት ርእይቶኻ ኣይትህብን ዲኻ፣ ትዕዝብትኻ ወይ ካብ ብዛዕባ ህዝብኻ ኣይትግደስን ዲኻ ዝብል ቅሬታ ዝዓይነቱ እውን ክመፀኒ ፀኒሑ እዩ። ብትኽክል ሓቅኹም ኣለኹም። እቶም ከምኡ ዝበልኩም ኣኽቢርኩም እውን ናተይ ርእይቶ ነቲ ፀገም እቲ ክፈትሖ ኢልኩም ዘይኮንኩም ከም ሓደ ግዱስ ኤርትራዊ ዜጋ ብዛዕባ እቲ ዘሎ ኩነታት ናትካ ርእይቶ ክትበሉ፣ ነፍሲ ወከፍና ድማ ከምዚ ዓይነት ክመፅእ ከሎ ርእይቶና እንተስ ምስ ኣዕሩኽትና፣ እንተስ ምስ ስድራና፣ እንተስ ምስ ቤተሰብና፣ እንተስ ኣብ ሶሻል ሚድያ ርእይቶና ንህብ ኢና። ዘበኑ እውን ዘበነ ቴክኖሎጂ ስለ ዝኾነ ርእይቶታት ምሃብ ኣሎ። መጀመርያ እቲ ኩነታት ዝካየድ ዝነበረ ሓደ ካብቲ ኣነ ጆርጆ ንበይነይ ጥራይ ኣይመስለንን እዚ ኩነታት እዚ። ከምዚ ዓይነት በዓላት ክመፅእ ከሎ፣ ከምዚ ፌስቲቫል ድዩ፣ ፅምብል መዓልቲ ናፅነት ድዩ፣ ፅምብል መዓልቲ ዝኽሪ ሰማእታት ድዩ ክኸውን ከሎ ዝፍጠር ባእሲ፣ ነውፂ፣ ምስሕሓብ ንብዙሓት ሰባት ደስ ከም ዘይብሎም ንፁር ኮይኑ ይስምዓኒ። ስለምንታይ? ኤርትራ እንተበዝሐት ህዝቢ 5 ሚልዮን እዩ ክበፅሕ ዝኽእል። ኦኬ፣ ስለዚ ኣዝዩ ውሑድ ህዝቢ ዘለዋ ኣብ ኣዝያ ኣገዳሲ ስትራተጂካዊ ቦታ ዘላ ሃገር፣ ብዙሓት ወገናት ድማ ንዝተፈላለየ ረብሓ ክደልይዋን ክጥምትዋን ዝኽእሉ ሃገር እያ። ታሪኽና እውን ነዚ እዩ ዘጉልሕ። ስለዚ ንሕና ባዓልና እንፈጥሮ ሃጓፋት ክሳብ ክንደይ እቲ ብደገ ዝመፅእ ንሕና ኣብ ሓደ መስመር ተረዳዲና ተሰማሚዕና ክንከይድ ከለና ከማን በዳሂ እዩ ክኾነና። ምኽንያቱ ኣዝዮም ሓያላት ሓይልታት እውን ነቲ ቦታ እቲ ስለ ዘገድሶም፣ ንሕና ነቓዕ እንተፈጢርና ኣብ መንጎና ዝፍጠር ባእሲ ግን እቲ ዝቐለለ ነቲ ናይ ዝተፈላለዩ ወገናት ስትራተጂካዊ ረብሓ ብቐሊሉ ክጥቀሙሉ ከም ዝኽእሉ እዚ ንማንም ሰብ ርዱእ ኮይኑ ይስምዓኒ። እዚ ክግበር ዝቐነየ ፌስቲቫል ንኣብነት ክልተ ወገናት ኣዝዮም ሕለፍያ ዝዓይነቱ ኩሉ ህዝቢ ኤርትራ ኣብ ክልተ ተገሚዑ ነይሩ ኣይብልን እየ ኣነ። ነቲ ዘሎ ስርዓት ኣብ ኤርትራ ዝድግፍ ብርቱዕ ዝኾነ ደገፍ ዘለዎ ወገን ኣሎ። ስለዚ ዝበልካ እንተበልካ ዝኾነ ጌጋ ኣሎ፣ ክዕረ ዝኽእል ኣሎ፣ እዚ ከምዚ እንተኾነ እንተበልካ ክሰምዓካ ዝኽእል ሓይሊ እውን ኣይኮነን። That's why ካብ ዝሓለፈ ዓመት ኣቢለ ብዛዕባ እዚ ነገር እዚ ምዝራብ እውን ገዲፈዮ ኣነ። ምኽንያቱ እቲ ንመንግስቲ ኤርትራ ኣብ ኤርትራ ዘሎ ስርዓት ዝድግፍ ሰብ ብምሉእ ልቡ ብምሉእ ርእሱ ስለ ዝድግፍ ንኽትቅይሮ እውን ኣይከኣልን እዩ። ዝሓለፈ ዓመታት እቶም ኣብ ዩቱብ ንሓያል እዋን ዝሰማዕኩምኒ፣ ምናልባት ነዚ ቻነለይ ንትፈልጥዎ፣ ኣብ ዝሓለፈ ዓመታት ተሪር ዝኾነ መርገፂ ኣንፃር ስርዓት ህግደፍ ወይ ከዓ መርሕነት ኣብ ኤርትራ ዘሎ እዩ ነይሩኒ ኣነ። እዚ ከዓ ከምዚ ብሕቡእ ዝዛረቦ ዘይኮኑስ ብዙሕ ቪድዮታት ዝገበርኩሉ መርገፂ ነይሩ። ኣብ ዝሓለፈ ዓመት ዝተገንዘብኮ ነገር እንተሎ ግን እቲ ወገን ኣነ ደላይ ፍትሒ ወይ ኣብ ኤርትራ ፍትሕን ዲሞክራስን ንኩሉ ህዝቢ ዘሳትፍ፣ ኩሉ ህዝቢ ርግእ ኢሉ ዝነብረሉ፣ ሓረስታይ ሓሪሱ ዝኣትወሉ፣ ነጋዳይ ናፃ ኮይኑ ዝነግደሉ፣ ካልእ ፀሓፋይ ዝፅሕፈሉ፣ በዓል ትካል ትካሉ ዝገብር፣ መንእሰይ ዝመሃረሉ፣ ኮታስ ኩሉ እቲ ዜጋ ነታ ሃገርሲ ሃገረይ ኢሉ ርግእ ኢሉ ዝነብረላ ብሰላምን ብፍቕርን ብቕሳነትን ናብ ምዕባለ ገፁ ዝሓስበላ ሃገር እየ ዝምነ ነይረ። ነዚ ንምግባር ድማ ምናልባት ዲሞክራሲያዊ መንገዲ እዩ እቲ ምርጫ ክኾነና ዝኽእል ብምባል ምስቲኦም ንፍትሒ ዝቃለሱ ንዲሞክራሲ ዝቃለሱ ዝነበሩ ወገናት እጃመይ የበርክት ነይረ። ካብ 2010ን 11ን ዝነበረ ዓመታት እውን ኮታስ እጃመይ የበርክት ነይረ። ኣብ ዝሓለፈ ዓመታት ግን ማዕረቲ ነቲ ስርዓት ዝድግፍ ብርቱዕ ሓይሊ ዘሎ ኣብቲ ደንበ ፍትሒ ዝበሃል ወገን እውን ብጀካ እቲ ናቱ ንሱ ዝኣምነሉ ሓሳብ ናይ ካልእ ሰብ ሓሳብ ዘይቅበል፣ ናይ ካልእ ዝኾነ ይኹን ካብቲ ናቱ ሓሳብ ፍልይ ዝበለ ዓይነት ኣካይዳን ምርጫታትን ምስ ተምጽእ ድማ ኮታ ጸላኢ ናቱን ነቲ ኣብ ኤርትራ ዘሎ ስርዓት እትድግፍ ምዃንካን ካብኡ ፈልዩ ዘይርእየካን ምዃኑ ተዓዚበ ማለት እዩ። ብኻልእ ኣዘራርባ ኣብ ኤርትራ ዘሎ ኣካይዳ ሓደ ስርዓት ካልኦት ፖለቲካውያን ሓይልታት ናፃ ሓሳቦም ክገልፅሉ ዝኽእሉ፣ ብናፃ ፖለቲካ ዓዶም ክዋስኡሉን ክሰርሑሉን ክምህሩሉን ከምኡ ድማ ክመርፁሉን ክምረፁሉን ዘይክእሉሉ ዕድል ስለ ዘየለ፣ ከምኡ መድረኽ ክፍጠር ስለ ዘይተኻእለ፣ ቃልሲ ናይ ህዝቢ ኤርትራ ድማ ኤርትራ ሰላማዊትን ፍትሓዊትን ዲሞክራሲያዊትን ሃገር ንክትከውን፣ ህዝባዊ ግንባር ዝበሃል እውን እንታይ፣ እቲ ህግደፍ ንብሎ ዘለና እውን ህዝባዊ ግንባር ንዲሞክራስን ፍትሕን ማለት እኮ እዩ። ስለዚ እቲ መትከላት ናይ ቃልሲ ናይ ህዝቢ ኤርትራ ነዚ ነይሩ። እቲ ዝበዝሐ መንእሰይ ህይወቱ ዝኸፈለ፣ ኣካሉ ዝተጎድኤ፣ መዋእሉ ዝተቓለሰ ድማ ኣብ ኤርትራ ኩሉ ህዝቢ ኤርትራ ዝሳተፈላ ሃገር ንምምስራት እዩ ነይሩ ዝብል እምነት እዩ ዘለኒ። ስለዚ ከምኡ ስለ ዘይተፈጥረ ነዚ ንምቕያር ኢሉ፣ ነዚ ንክንቅይር ኢሉ ዝቃለስ ዝነበረ ኣብ ገለ መድረኽ ምስ ረኣኽዎ፣ ኩሎም ኣይብልን እየ፣ ግን ሓያለ ወገናት ገለ ንእሽተይ ነገር ካብቲ ንሶም ዝብልዎ ፍልይ ዝበለ ሓሳብ እንተለካ፣ ጸላኢ ናቶም፣ ኮታ ምስቲ ናቶም መትከላት ዘይትኸይድ፣ ኣብ ኤርትራ ዲሞክራስን ፍትሕን ዘይትደሊ፣ ለውጢ ዘይትደሊ፣ ነቲ ዘሎ ስርዓት ኣብ ኤርትራ ንዑ ትድግፍ ምዃንካ ገይሮም ዝገልጹኻ ኣዝዮም ብዙሓት ኣጋጢሞም ማለት እዩ። ስለዚ ኣነ ጥራይካ ኣይኮንኩን፣ ብዙሕ ሰብ እዩ ዘሎ። ምኽንያቱ ክልተ ጫፋት ኣለዉ። በዚ ሓደ ወገን ኣብ ኤርትራ ዘሎ ስርዓት ፐርፌክት እዩ፣ ወላ ሓንቲ ለውጢ የድልዮን እዩ፣ ከም ዘለዎ ክቕጽል ኣለዎ። ንሱ ጥራይ ድማ ንኤርትራ ዘድልያ፣ ንሱ ድማ ኢኻ እቲ እንኮ ንኤርትራ ክኾና ዝኽእል ዝብል ዓይነት ኣተሓሳስባ ዘለዎ ተሪር መርገጺ ምስቲ ህልው ዘሎ ስርዓት ምስኡ ዝለገበ ኣሎ። በቲ ካልእ ወገን ድማ ኣብ ኤርትራ ዘሎ ስርዓት ኮምፕሊትሊ ካብ ሕጊ ወፃኢ እዩ። ሕሉፍ ሓሊፉ ድማ ገለገለ ወገናት ድማ ኣብ ኤርትራ ዝነበረ ቃልሲ እውን ጌጋ እዩ ነይሩ። እቲ ዝተኸፍለ መስዋእትን ውርደትን ቃልስን እውን ንኸንቱ እዩ ነይሩ። ስለዚ ዋላ ሓንቲ ናይ ኤርትራ ክብርታትን ታሪኽን እውን ኣየገድሰናን እዩ ናብ ምባል ገፁ ድማ ማዕቢሉ ማለት እዩ። ስለዚ እቲ ኖርማል ብኤርትራ ንኤርትራ ከም ሃገሩ ዝፈትዋ ዘኽብራ ልኡላውነት ናይ ኤርትራ ዘገድሶ ታሪኽ ናይ ኤርትራ ክብሪ ዝስምዖ ኣሕዋቱን ኣቦታቱን ኣያታቱን ዋጋ ዝኸፈልዎ ንዕኡ ዓቂቡ ናብ ደቁ ከስግር ዝደሊ ሰብ ኣብ መንጎ ክልተ ኣዝዮም ናብ ጫፍ ዝኸዱ ወገናት ተቐርቂሩ ተሪፉ። እዚ ክብል ከለኹ 10 20 ሰብ ኣይኮነን፣ ዝበዝሐ ህዝቢ ኤርትራ ኣብ መንጎ እዩ ተቐርቂሩ ተሪፉ ዘሎ። ምኽንያቱ እቶም ክልተ ጫፋት ኣመና ናብ ጫፍ ስለ ዝኸዱ። እዚ ኸዓ እንታይ ይፈጥር? ኣዝዩ ንኸተረዳድኦ ኣዝዩ ከቢድ ዝኾነ ማለት እዩ። ከም መንፅሩ ድማ እንታይ ንርኢ ኣለና? ዚሮ ሳም ጌም፣ ዚሮ ሳም፣ ወይ ኣነ ይዕወት ወይ ንስኻ ትዕወት፣ ንስኻ ሙት ኣነ ክህሉ፣ ንዚ ክጠፍእ ኣሎ ኣነ ክህሉ እንድሕር ኮይነ፣ እዚ ዓይነቱ ኣካይዳ ኢኻ ትርኢ። ኣብ ዓዲ ዲሞክራሲ ኮፍ ኢልካ ዝተፈላለዩ ወገናት ሓሳባቶም ዝገልፅሉ ዓበይቲ ኢሹስ ናይቲ ሃገር እውን እንተኾነ ኮፍ ኢሎም ኣብ ጣውላ ዝረዳድኡሉ ኣብ ዘይረዳድእሉ መንገዲ ድማ ንኽረዳድኡ ዋጋ ዝኸፍልሉ ብሰላማዊ መንገዲ ንኻልኦት ሰባት ከይወፃእካን ከይዓመፅካን ብሰላማዊ መንገዲ ዝነብሩሉ፣ ሓሳብና ንገልፀሉ፣ ሓሳብካ ትገልፀሉ ዓዲ ስለ ዘለና ኣብ ኤርትራ ኣይኮንኩን ዘለኹ። ስለዚ ኣነ ናተይ እቲ ክልቲኡ ጫፋት ኣብ ክልቲኡ ጫፋት ክኣቱ ኣይደለኹን። ምኽንያቱ ክልቲኡ ንኤርትራ ዘርብሓ ኮይኑ ኣይረኣኹዎን። ስለምንታይ እንድሕሪ ኣብ ኤርትራ ዘሎ ሲስተም 100% ፐርፌክት እዩ፣ ለውጢ ዝበሃል ኣየድልዮን እዩ እንድሕር ትብል ኮይንካ ንዓይ ጌጋ እዩ እዚ። ብዙሕ ኣርጊመንት ክትዕ ወይ ከዓ ነዚ ንኸምኡ ኢሉ ዝኣምን ሰብ ንከእምን እውን ግዜ ኣየጥፍን እየ። ቢካዝ ኣብ ኤርትራ ዘሎ ብሩህ ሓቂ ስለ ዝኾነ፣ ሓድሽ እውን ስለ ዘይኮነ፣ 30 ዓመት ገይሩ ኣሎ ኣብ ኤርትራ። ስለዚ እቲ ዘሎ ኩነታት ንሪኦ ኣለና። እዚ እቲ ዝበለፀ እዩ ትብል እንድሕር ኮይንካ ናትካ ርእይቶ እዩ። ባት ኣብ ዓዲ ዲሞክራሲ ስለ ዘለና ርእይቶኻ እዩ፣ ርእይቶኻ እዩ፣ ርእይቶኻ ሒዝካ ምሳኻ ክመያየጥን ክረዳዳእን ምመረፅኩ። ግን ደረጃ ኣለዎ። ምስ ሰብ ክትረዳዳእ፣ ክረዳዳእካ ምስ ዝደሊ ሓሳብ ሂቡ ሓሳብ ክቕበል ምስ ዝኽእል ጥራይ እምበር ትንፈር ኣይትንፈር ጤልያ እንድሕር ኢሉካ መንገዲኻ ኢኻ ክትገብር ዘለካ። በቲ ካልእ ጫፍ እውን ከምኡ ዓይነት መርገፂ እዩ ዘሎ። ብጀካ እታ እሶም ዝብልዋ ምስኣቶም ተሰማሚዕካ ኣንፃሮም እምበር መቃልስቶም ኣይኮንካን። So ሓንቲ እዚኣ ንዓይ እታ ደስ ትብለኒ ፅቡቅ ገይረ ከብርሃልኩም እውን ዝደሊ እንተሎ እዛ ቻነል ናተይ ዝኾነ ሰብ ስፖንሰር ኣይገብረንን እዩ። ዝኾነ ሰብ ትኳቦ ኣይህበንን እዩ። ወይ ዝኾነ ሰብ እዚ ሓሳብ እዚ ኣውፅኣልና ገንዘብ ክበካ ኢና ዝብለኒ ኣካል ክሳብ ሕጂ ኣየጋጠመኒ። ንካልኦት ዝብዎም እንተሎ ኣይፈልጥን እየ። ንዓይ ግን 5 ሳንቲም ዝበኒ የለን። That's why ደስ ዝበለኒ ከም ሰብ መጠን ንዓይ ቅኑዕ ኮይኑ ዝተራየኒ ንክዛረብ 100% ኮንፊደንስ ዝስምዓኒ። ምኽንያቱ ነቲ ወይ ነቲ ከሐጉስ ኢለ ስለ ዘይነብር፣ ንዓይ ንሕልናይ ጽቡቕ እዩ ዝበልክዎ እየ ዝገብር። እዚ ኣነ ዝብሎ ዘሎ ደስ ዘይብሎም ሰባት ክህልዉ ይኽእሉ ዶ? Yes, for sure። ኣነ ዝብሎ ዘለኹ ደስ ዘይብሎ ሰባት ክህልዉ ከም ዝኽእሉ ይርድኡ እዩ እዚ። ምኽንያቱ ኩሉ ሰብ ሓደ ዓይነት ርእይቶ፣ ሓደ ዓይነት ሓሳብ ክህልዎ ስለ ዘይክእል። ነዚ ናተይ ሓሳብ ዘይትፈትዎ ተኾይንካ፣ ስነ ሓሳብ ናትካ ብሃናጺ መንገዲ ጌርካ ክትምጉት ትኽእል ኢኻ፣ ክትዛረብ ትኽእል ኢኻ፣ ተእምነኒ ትኽእል ኢኻ። ፋይን፣ ክንረዳዳእ ንኽእል ኢና። ካብ ወጻኢ ግን ነዚ ናተይ ስለ ዘይገበርካ ኢሉ ከፈራርህ ዝኽእል ወይ ነቲ ኣነ ዝበካ ረብሓ ክወስዶ እየ ዝብል ነቲ ረብሓ ናቱ ክወስዶ ይኽእል እዩ። ምኽንያቱ ዝህበኒ ረብሓ እውን ስለ ዘይብሉ። ስለዚ እቲ ኣነ ዝኣምነሉ እቲ ንዓይ ቅኑዕ ኮይኑ ዝረኣየኒ ክዛረብ ከለኹ ወላ ሓንቲ ድምብርፅ እውን ኣይብለንን እየ። ምኽንያቱ ብቕኑዕ ልበይ ካብ ልበይ ስለ ዝዛረቦ እቲ ዝብሎ ድማ ነቲ ከሐጉስ ወይ ነቲ ከሐጉስ ኢለ ኣይኮንኩን። ኣብ ሕልናይ ዘሎ ቅኑዕ ኮይኑ ዝረኣየኒ ብናተይ ደረጃ ኣተሓሳስባ፣ ብናተይ ደረጃ ኣነባብራ፣ ምስቲ ኣነ ዝፈልጦ ምሳይ ቅኑዕ ኮይኑ ዝመስለኒ እየ ክዛረብ ዝኽእል ወይ ንሰባት ክሕብር ዝኽእል። And that's why ምናልባት ገሊኹም ከምዚ ዶ ሂቦምካ፣ ከምዚ ዶ ጠሊፎምካ ትብሉ፣ ምናልባት ትወሃብ እንድሕር ኮይንኩም ከማኹም ስለ ዝመስለኩም ክኸውን ይኽእል እዩ። ከምኡ ክዛረብ ኣይክእልን ኣነ። እቶም ትወሃቡ ምውሃብ ከም ዘሎ ስለ ትፈልጡ ከምኡ ክመስለኩም ይኽእል እዩ። ኣነ ግን ኣብ ዝሓለፈ 4 ዓመት፣ 5 ዓመት ኣብ ሶሻል ሚድያ 5 ሳንቲም ዝሃበኒ ሰብ የለን። ካብቲ ይኹን ካብቲ ምሃብ ከም ዘሎ እውን ኣይፈልጥን እየ። ተዋሂበ እየ ዝበለኒ ሰብ እውን ኣይፈልጥን እየ። ስለዚ እዚኣ ንፅርቲ ክትኮነልኩም። መርገፂ ናተይ ብተደጋጋሚ እየ ዝነግር። ኣብ ኤርትራ፣ ኤርትራ ትበሃል ሃገር ክትህሉ፣ ፀፅቡቑ ዘበለ ድማ ከጋጥማ፣ ብኩሉ ብቁጠባ ዝሓየለት፣ ርጉእነት ዘለዋ፣ ሰላም ዘለዋ፣ ምስ ጎረባብታ ብፍቕርን ሰላምን እትነብር ሃገር ንክትህሉ እየ ዝደሊ። ከመይ ጌራ ትኸውን? ማጂክ ባተን ኣላ ድያ ንዓ ጠዊቕካ ክትገብራ ትኽእል? ኖ፣ የላን። የላን። በቲ ዘሎ ኣካይዳ ናትና ኣብ ዓዲ ዲሞክራሲ፣ ኣብ ዓዲ ፍትሒ ከለና እንርእዮ ዘለና ኣዝዩ ብርቱዕ ዝኾነ ጎነፅ ድማ እንተሪኢኻ፣ እቲ ዘሎ ፀገምና ብቐሊሉ ክፍታሕ ዝኽእል ኣይመስልን እዩ። ሓቂ ንምዝራብ ማለት ተስፋ ትገብር እንዲኻ፣ ብፅቡቕ ክንከይድ፣ ፅቡቕ ከጋጥመና፣ ከምዚ ክኾነና ኢልካ ክትዛረብ ትኽእል እንዲኻ። ሶሪ፣ ርእይቶታት ናትኩም ኣይረኣኹን። ሓደ ሓደ ርእይቶታት ክርኢ፣ ከምዚ ላይቭ እናተዛረብካ ርእይቶታት ምስታፍ እውን ፅቡቕ ስለ ዝኾነ፣ just ለጊብ መሰከን፣ ሓደ ሓደ ርእይቶታት ዘሎ ብዙሕ ቻት ኣሎ፣ ግን ኩሉ ከንብበ ኣይክእልን እየ። ሃናፂ ሃናፂ ኢልኩም ዝገደፍኩም ምኽሪ እሞ። ኦኬ። ድሮ ሓደ ሓደ ይርኢ ኣለኹ፣ ኣብ ክልቲኡ እንተዘየለኻ። Exactly, that's the problem። ክልተ ጫፋት ናይ ሓደ መስመር ሕንፃፅ፣ ከምዚ ዓይነት ሕንፃፅ ኣሎ። ሓደ ኣብዚኣ ኮፍ ኢሉ ኣሎ፣ እቲ ሓደ ድማ ኣብዚኣ ኮፍ ኢሉ ኣሎ። ዝበዝሐ ሰብ ግን ኣብ መንጎ እዩ ዘሎ። ኦፍ ኮርስ፣ ምክንያቱ ኣብ ዲሞክራሲ እንድሕር ከይድካ ኤክስትሪም ራይት ዝበሃል ኣሎ፣ ኤክስትሪም ሌፍት ድማ ዝበሃል ኣሎ። ኣዝዩ ዓቃባዊ የማን ኣሎ፣ ፀጋም ድማ ኣሎ። ስለዚ ኣብ ክልቲኡ ጫፋት ድማ ውሑድ ሰብ እዩ ዘሎ። ዝበዝሐ ሰብ ኣብ ማእከል ከባቢ እዩ ዘሎ። ስለዚ ዲሞክራሲ ትፈልጥ እንድሕር ኮይንካ ዝበዝሐ ሰብ ኣብ ክልተ ጫፋት ክኸውን ኣይደልን እዩ። ምክንያቱ ጫፍ ዝኸውን ኩሉ ግዜ ኣብ ሓደ ፅብብ ዝበለ ኣተሓሳስባ ምስ ካልእ ክረዳዳእ ዘይክእል ስለ ዝኾነ ጥራይ ኣብ ጫፍ ኮይኑ ዘሎ፣ ናተይ ጥራይ ቅኑዕ ካዩ ዝብል። ስለዚ ኣብ ኤርትራ ኣብ ግዜ ምናልባት ኣብቲ ታሪክ ናትና ተመሊስና እንተሪናዮ፣ ኣብ 50ታት ዝነበረ ፖለቲካዊ ጉዕዞ ናይ ኤርትራ እንተሪኻዮም፣ ኤርትራ ምስ ጥልያን ክትቅፅል ኣለዋ ዝብል ፓርቲ ነይሩ እዩ። መሰል ድማ ነይርዎም እዩ፣ ዲሞክራሲ ስለ ዝኾነ። ስለዚ ሓደ ሰብ ኤርትራ ምስ ኢትዮጵያ ክትከውን ኣለዋ ዝብሉ እውን ነይሮም። ኤርትራ ንኤርትራውያን እያ ዝብሉ እውን ነይሮም። ስለዚ ዝተፈላለዩ ፖለቲካውያን ፓርትታት ነይሮም። ኩላቶም ድማ ነናቶም ስነ ሓሳብ ነይሮም፣ ይቃተሉ ወይ ይጨፋጨፉ ይነበሩ። ኣብ ኤርትራ ዘሎ ስርዓት ዲሞክራሲያዊ ቃልሲ ክትኣልዮ ኣይትኽእልን ኢኻ፣ ይፈልጥ እየ ኣነ። ብሰላማዊ መንገዲ ክትኣልዮ ኣይትኽእልን ኢኻ። ካልእ ኣማራፂ ግን እንታይ እዩ ዘለካ? That's a question። ካልእ ኣማራፂ ኣብ ኤውሮጳ ኮይንካ ኣይኮነን። ስለዚ እቲ ካልእ ኣማራፂ ከቢድ ስለ ዝኾነ፣ እቲ እንኮ ዘሎ ቃልሲ፣ እቲ ዝበዝሐ ሰብ ክሳተፈሉ ዝኽእል ቃልሲ፣ ሰላማዊ ቃልሲ፣ ንህዝቢ ኣሳታፊ ቃልሲ፣ ነቲ ህዝቢ ሒዝካ፣ እንድሕር እቲ ህዝቢ ተረዳድዩ ተፈቓቒሩ እዩ ክኸውን ዝኽእል። ግዜ ክወስድ ይኽእል እዩ፣ ብርግፅ እወ ግዜ ክወስድ እዩ። እዚ ሓቂ ንምስኣት ግዜ ክወስድ እዩ፣ ብዙሕ ግዜ ከድልየና እዩ። ምክንያቱ እዚ ሕጂ ዘሎ መድረክ ተሪኻዮ ኣብ ኣዝዩ ምትፍናን እዩ ተበፂሑ ዘሎ። ብምትፍናን ድማ ሃገር ኣይትህነፅን እያ። እንድሕር ተፋኒንካ ትቃተል፣ ድሕሪ ምትፍናን ኩሉ ግዜ ምቅታል እዩ ዝመፅእ። ስለዚ ካልኦት ፖለቲካውያን መራሕቲ ወይ ካልኦት ፖለቲካውያን ሓይልታት ካልእ ካብዚ ናተይ ፍልይ ዝበለ ርእይቶ ክህልዎም ከም ዝኽእል ርዱእ ኮይኑ ይስምዓኒ። ኣነ ግን ናተይ ፖለቲካዊ፣ ናተይ ርእይቶ ግለሰብ እየ። ዝኾነ ፖለቲካ ዝውክሎ የብለይን። ናይ ዝኾነ ፖለቲካዊ ይኹን ዝኾነ ኣብ ፖለቲካ ዝነጥፍ ትካል ድማ ኣባልነት የብለይን። ክሳብ ሕጂ ንጆርጅ ኣባልነት ሂበዮ ዝብል እንተሎ፣ ኣባልነቱ ሒዙ ክሓተኒ ይኽእል እዩ። ስለዚ ኣባልነት የብለይን። ከም ተራ ዜጋ ድማ ናተይ ርእይቶ ኣለኒ። እቲ ናተይ ርእይቶ ድማ እንታይ እዩ ዝብል? ህዝቢ ኤርትራ፣ ኣብ ኤርትራ ትበሃል ሃገር ኣላ። እዛ ሃገር እዚኣ ድማ ህዝባ ተቓሊሱ ንነዊሕ ዓመታት ገጅፍ ዋጋ ከፊሉ ኣምፂእዋ። ክትመፅእ ከላ እታ ሃገር ከም መብፅዓ እያ መፂኣ። ካብ መግዛእቲ ናብ ሓርነት፣ ናብ ናፅነት፣ ህዝቢ ብናፃ ዝነብረላ፣ ሓሳባቱ ብናፃ ዝገልፀላ፣ ምርጫታት ናይ ህይወቱ ዝገብረላ። ኣገይን ይብሎ ፀኒሐ፣ ሓሪሰ ክበልዕ እየ ዝደሊ ዝብል ሓሪሱ ዝነብረላ፣ ተማሂረ ክስልጥን እየ ዝብል ተማሂሩ ዝዓብየላ፣ ክነግድ እየ ዝብል ዝነግደላ፣ ኣነ ነዚ ሃገር ኣይደልን እየ ዝበለ ድማ ገዲፍዋ ክስደድ ዝኽእል፣ ናፃ ንኩሉ ክትከውን ክትክእል ኣለዋ። ከምዚ ዓይነት ሃገር ንክትቀውም እዩ ነይሩ እቲ ቃልሲ። እቲ ዘምፅዎ ዓወት ናፅነት 100 ካብ 100 ክብሪ ኣለኒ። ናፅነት ኣረኪቦምና እዮም። ገጅፍ ዋጋ ከፊሎም ናፅነት ኣረኪቦምና እዮም። እቲ ድሕሪኡ ነቲ ናፅነት ተቐቢልና ናብቲ ዝድለ ፖለቲካዊ ብስለትን ናፃ ዝኾነ ህይወት ንምንባር ግን ኣይበቃዕናን። ክሳብ ሕጂ ኣይበቃዕናን። ኣነ ናተይ ርእይቶ፣ ኤርትራ ክሳብ ሕጂ ንህዝባ ክትከውን ኣይከኣለትን ኣላ። ንህዝባ ትኸውን ነይራ እንተትብሉ ኣሽሓት ህዝቢ ካብ ኤርትራ ኣይምተሰደደን። ስለዚ ብቁዕ መርሕነት ድማ ስለምንታይ ዘድልየና? ናይ ወፃኢ ሓይልታት ብዙሕ ግዜ ኣብዚ ቻነለይ ትብሉኒ፣ ብርቱዕ ዝኾነ ናይ ወፃኢ ሓይልታት ኣለና። እወ፣ ኩለን ሃገራት ናይ ወፃኢ ሓይሊ ኣለወን። እቲ መርሕነት ናትካ ግን ነቲ ናይ ወፃኢ ሓይሊ ከመይ ገይሩ ዘዊሩ ኣብ ረብሑ ከውዕሎ ይኽእል ኢና ንደሊ ዘለና። ሓደ ብቁዕ መራሒ ወይ ከዓ ብቁዕ መርሕነት ኣለዋ ትበሃል ሃገር ድማ ነቲ ኩሉ ኣብ ዙርያ ዘሎ ሓይልታት ክጎብጣ ዝደሊ፣ ክውሕጣ ዝደሊ ሓይልታት ሒዛ ምስ ረብሓኣ ኣውዒላ ብሰላማዊ መንገዲ ካብቲ ዘሎ ሽግራት በሎኽ ኢላ ክትወፅእ ተኽኢላ ጥራይ እዩ። እንድሕር ቀፃሊ ኣብ ፖለቲካዊ ክረፍስ፣ ኣብ ቀፃሊ ኣብ ውግን ወረ ውግን እንድሕር ኣለኻ ግን ኦፍኮርስ ተወጊእኻዮ ዝወጋእካ ሓይሊ መሊኡ እዩ። ካልኣይ ድማ ምናልባት ንኣሽቱ ወለዶ ስለ ትርእይዎ ዘለኹም እዚ ቻነል፣ ኤርትራ ንእሽተይ ሃገር እያ እንታይ ማለት እዩ? ኣንጻርካ መን ምዃኑ ክትፈልጥ ኣለካ። ምስ መን ኢኻ ክትዋጋእ ዘለካ ክትፈልጥ ኣለካ። መን እዩ መቀናቕንትኻ? ምስ መን ክትዋጋእ ኣለካ? ጎቦ ኹን ወይ ጎቦ ኹን ወይ ምስ ጎቦ ተጸጋዕ ዝበሃል ለባም ዘረባ ዓድና ኣለና። ጎቦ ዲኻ? ኤርትራ ጎቦ ኣይኮነትን ኢልና፣ ንእሽተይ ድሕሪ ኩሎም ናጽነት ዝረኸበት ሃገር እያ። ስለዚ ጎቦ ኣይኮነትን። እንታይ ድያ ክትገብር ዘለዋ? ናብ ጎቦ ክትጽጋዕ ይግባእ። ኣይ ናይ ጎቦ እዩ ዘዋፅኣ። እቲ ፖለቲካዊ ብሱል መርሕነት ዘድልየካ ድማ ወይ ከዓ ጥዑይ መርሕነት የድልያ ዝበሃል ድማ ንሱ ምሰይናይ ጎቦ ተሻሪኹ ነታ ሃገር ካብ ዘላቶ በሎኽ ኣቢሉ ከውፅኣ ይኽእል። ክሳብ ሕጂ ድማ ኤርትራ እዚ ክትረክብ ኣይከኣለትን። That's why ድማ እቲ መንእሰይ ዘዝተወለደ መንእሰይ ደገ ኮይኑ ንደገ ገፁ ጥራይ ዝጥምት ዘሎ። ነፍሲ ወከፍ ሰብ maybe ሕጂ 1200 ሰባት ትርእዩኒ ኣለኹም። እቲ ኮሜንታት ኩሉ ክሪኦ ኣይክእልን እየ። ነፍሲ ወከፍ ሰብ ገንዘብ ምስ ረኸበ፣ ረብሓ ምስ ረኸበ ወይ ዕድል ምስ ረኸበ ኣሕዋቱ ከውፅእ እዩ ዝፍትን። ስለምንታይ ኣብ ኤርትራ ፅቡቕ ነገር ወይ ከዓ ንኣሕዋቱ ነቶም ዝፈትዎም ሰባት ነቶም ንሱ ብቐረባ ዝቐርቦም ፅቡቕ መፃኢ ክህልዎም ይኽእል ኢሉ ስለ ዘይኣምን። ስለምንታይ ኣብ ሓሶት ክንነብር ንመርፅ? እቲ ሪያሊቲ እሱ እዩ። እዚ ነገር እዚ ክቕፅል ዲኻ ትደልዮ ወይስ ክቕየር ኢኻ ትደልዮ? ኣነ ከም ጆርጆ እዚ ነገር እዚ ክቕየር እየ ዝደልዮ። ምኽንያቱ ኤርትራ ናይ ኤርትራውያን ስለ ዝኾኑ፣ ኤርትራውያን ድማ እቲ ዝበለፀ ክብሪ ናቶም ኣብ ዓዶም እዩ ክኸውን ዝግብኦ። ተማሂሩ ኣብ ደገ ዘሎ ተሰዲዱ ዘሎ ንዓዲ ክምለስ፣ ብሕጂ ድማ ስደት ንኸይህሉ እንድሕር ኮይኑ በቲ ቅድሚ ሕጂ ንኸዶ ዝነበርና እንድሕር ከይድና እዚ ሕጂ ዘሎ እዩ ክቕፅል። በዚ ሕጂ ዝሓለፈ 20 ዓመት ዝኸድናዮ መንገዲ እንድሕር ቀፂልና እቲ ቅድሚ 20 ዓመት ዘጋጥመና ዝነበረ እዩ ክቕፅል። ዘዝተወለደ ዘዝጎበዘ መንእሰይ ንስደት ክመፅእ እዩ። እቲ ብጉዕዞ ስደት ከ ክሳብ ክንደይ ከቢድ እዩ ንሪኦ ኣለና። እታ ቀደም ንመዋእል ፀፂራቶ ዝነበረ ሱዳን ንባዕላ ኣብ ብርቱዕ ዕግርግር ኣትያ ክንደይ ሰብ ኣብ ገጅፍ ሓደጋ ወዲቑ ኣሎ። ናበይ ከም ዝኸይድ እውን ኣይፈልጥን፣ ተቐራቒሩ ኣሎ። ስለዚ ኣብ ኢትዮጵያ መዓት ኣሽሓት ሰባት፣ ኣብ ኡጋንዳ፣ ኣብ ጁባ፣ ኣብ ኣንጎላ፣ ኣብ ካልእ ኣፍሪካ ከይድ ንሊብያ እውን መዓት ህልው ኮኑ እዮም። ኤሮጳ ረዮ ክንደይ ሰብ ወረቐት ዘይብሉ ኣብ ክንደይ ከርተት ይነብር ኣሎ። ኣብ መወዳእታ ኣብ ኤርትራ ዘሎ ኣካይዳ ንህዝቢ ኤርትራ ስለ ዘይጠቐሞ ህዝቢ ኤርትራ ለውጢ ይደሊ ኣሎ። እቲ ለውጢ ምድላይ ግን ብኸመይ መንገዲ ክኸውን ዘሎ? ዝተፈላለየ ምርጫታት፣ ሓንቲ መንገዲ ጆርጆ ክነግር ኣይክእልን እዩ። Of course ብዙሕ መንገድታት። ኣነ ዝኣምነሉ ምርጫ ግን ንባዕልኻ ኣብ ዲሞክራሲያዊ ዓዲ ኮፍ ኢልካ እንተደሊኻ ፓስታ እናበላዕካ እንተደሊኻ ጀላቶ እናበላዕካ ዘይከውን ነገር ክትጉስጉስ የብልካ። ቃልሲ ኣብ ኤርትራ ኣትየ ወተሃደራዊ ቃልሲ ክገብር እየ ኢሉ ዝኣምን እንተሎ ክኸይድ ኣለዎ ናብ ኣፍሪካ። ምክንያቱ እቲ ቃልሲ ኣብ ኤርትራ ይክኸውን፣ ኣብ ኣፍሪካ ይግበር ዝኽእል፣ ኣብ ኤርትራ ይክግበር ዝኽእል። ካብ ወፃኢ ግን እቲ ዓለም ምሉእ ትኽተሎ ዘይጎነፃዊ ቃልሲ ማለት እዩ። ኣብ ምዕቡል ዓለም ስለ ዘለኻ እቲ ሕጊ እውን ጎነፅ ክትገብር ኣየፍቅደልካን እዩ። ስለዚ ዘይጎነፃዊ ቃልሲ ከዓ ነዊሕ ግዜ እዩ ዝወስድ። Unfortunately ግዜ ይወስድ፣ ፃዕሪ ይሓትት፣ ድኻም ይሓትት፣ ልዕሊ ኩሉ ድማ ብስለት ይሓትት። ብስለት ይሓትት። ድሓር ኤርትራ ሃገረ ብዙሓን እያ። ኤርትራ ብዙሓት ዜጋታት፣ ዝተፈላለዩ ዜጋታት ዝነብሩላ ዓዲ እያ። ሓደ ዜጋ፣ ሓደ ዓሌት፣ ሓደ ህዝቢ ኣይኮነን ዝነብረላ፣ ዝተፈላለዩ ሕብረተሰባት ዝነብሩላ ዓዲ እያ። ስለዚ ነዚ ኩሉ ሕብረተሰብ ኣማእኺልካ ኣሳቲፍካ ንኽትከይድ ነዊሕ ቃልሲ፣ ብርቱዕ ትምህርቲ እዩ ዘድልየና። እቲ ዝለዓለ ኣብዚ ሕጂ ክግበር ዘለዎ ድማ እቲ ህዝቢ ንምንቃሕ ብርቱዕ ፃዕሪ ከም ዘድልየና፣ ዲሞክራሲ እውን ነፍሱ ዝኸኣለ ትምህርቲ ዘድልዮ። ኣብ ዲሞክራሲ ምንባር ማለት ሓሳብካ ንስኻ ዝደለኻዮ ጥራይ ኣይኮነን። ወላ ኣብቲ ዲሞክራሲ ኣብተን ትነብሩለን ዘለኹም ሃገራት እውን እንተሪኢኻ ዝኾነት ፓርቲ ዝደለየቶ ኣይትረክብን እያ። እንታይ ደኣ ምስ ካልኦት ፓርትታት ኮኦሌሽን እያ ትፈጥር። ምስ ካልኦት ፓርትታት ሓደ ብሓደ ምስ ናቶም መትከላት ሓደ ዘይኮኑ ግን ሓባራዊ ዕላማ ምስ ዝህልዎም ተሰማሚዖም ይኸዱ። ከምኡ ድማ ፓርትታት ይቀያየራ እየን። ምስ ግዜ ሓሳበን ዝኣርግ ኣሎ፣ ሓደሽቲ ድማ ይትክኣ። ስለዚ ኩሉ ግዜ ሓሳብ ከነማዕብል ኣለና፣ ብሓሳብ ክንማጎት ክንክል ኣለና። ሓሳብ ኣቐዲምና ብሓሳብ ክንመያየጥ ክንክል ኣለና። Unfortunately እቲ ሕጂ ዘሎ ሶሻል ሚድያ ንዓና ንኤርትራውያን ጥራይ ዘይኮነስ ንካልእ ማሕበረሰብ ዓለም እውን ብጣዕሚ ናብ ኣኽራርነት ገፁ እዩ ዝወስዶ ዘሎ። ኣብ ኢንተርነት ኮፍ ኢሉ ሰብ ደስ ዝበሎ ኮሜንት እናፀሓፈ፣ ሕማቕ እናተዛረበ፣ ብርቱዕ ዘረባታትን ባእስን ክፈጥር ይኽእል እዩ። እዚ ድማ እዚ ንሪኦ ዘለና ኢና። ስለዚ ነፍሲ ወከፍ ሰብ እታ ኤርትራ ትበሃል ሃገር ከምቲ ቀደም ኣቦታትና ዝነብሩላ ዝነበሩ ከምኡ ኢላ ክትቅፅል እንደሊ እንድሕር ኮይንና ክንመያየጥ ክንክእል ኣለና። ሓሳባት ናይ ካልኦት ክንቅበል ክንክእል ኣለና። ዋላ እቲ ሓሳባቶም ምስ ኣነ ዝደልዮ ዘይከይድ ክኸውን ይኽእል እዩ። ምስቲ ኣነ ዝርእዮ መንገዲ ንኤርትራ ክዐውታ እዩ ዝብሎ ምስ ዘይሰማማዕ ሓሳባት ክህልዎም ይኽእል እዩ። ኣብ ዲሞክራሲ ወይ ከዓ ኣብ ከምዚ ንክትከይድ ግን መጀመርያ መትከላት ክህልወካ ኣለዎ፣ ወይ ከዓ ኩልኻ ትኣምነሎም ነገራት ክህሉ ኣለዎ። ሓደ ካብኡ ኤርትራ ትበሃል ሃገር ዶባታ፣ ልኡላውነታን ዶባታን ኣብ ምልክት ሕቶ ክኣቱ ይግባኣን እዩ። ንኤርትራ ከም ዘላታ ክትቅበላ ኣለካ። ምስ ኩሉ ህዝባ ዝኾነ ነገር ከይተቐየረ ከም ዘላታ ተቐቢላ፣ ከመይ ጌርና ነዚ ዘሎ ጸጋታት፣ ነዚ ዘሎ ህዝቢ ከም ዘሎ ወሲድና ናብ ዝለዓለ ደረጃ ክንወስዶ ንኽእል ዝብል ዓይነት ስነ መጎት ወይ ፖለቲካዊ ብስለት እዩ እቲ ከዋፅእ ዝኽእል ንኤርትራ እየ ዝብል። ምኽንያቱ ከምዚ ሕጂ ዘለናዮ ዲሞክራሲ ብገለ ተኣምራት ተመፂኡ እውን እዚ ዓይነት ምትፍናን ሒዝካ ከለኻ ናበይ ክበፅሕ ክኽእል? ኣብ ዓዲ ዲሞክራሲ ከለኻ እንድሕር ተተፋኒንካ፣ ኣብ ዓድኻ ምስ ከድካ፣ ብረትን ታንክን ምስ ሓዝካ ብቐሊሉ ናብ ካልእ መንገዲ ክምዕብል ስለ ዝኽእል። I know እቲ ዘረባ ሓድሽ ከይኮነኩም ይኽእል እዩ፣ ምኽንያቱ ንነዊሕ ዓመታት ዝነበርናዮ ኣካይዳ ስለ ዝኾነ። ግን እቲ ሓቂ ኮይኑ ዝስምዓኒ ንዓይ ክንዲ ምንታይ ይደጋገም ኣሎ፣ ክንዲ ምንታይ ቦሪንግ ክኾነኩም ይኽእል፣ ኣሰልቻዊ ዘረባ ኮይኑ ክስምዓኩም ይኽእል፣ ንሱ እዩ እቲ ሓቂ። እቲ ዘሎ ንሱ እዩ። ንዓይ ዝመስለኒ እታ ሃገር ከም ዘላ እታ ሃገር ክትቅፅል እንድሕር ኮይና ወይ ናብ ዝለዓለ ደረጃ ክትከይድ ተኮይና ክብርታታ ክንዕቅብ ክንክእል ኣለና። ህዝባ ከነኽብር ክንክእል ኣለና። ንኩሉ እቲ ህዝቢ ክብሪ ክንህብ ክንክእል ኣለና። ንኩሉ፣ ምስ ኩሉ ፖለቲካዊ ኣካይዳ ሓደ ዓይነት ሓሳብ ክህልወካ ኣይክእልን እዩ። ኣገዳሲ ግን ክብሪ ናይ ካልኦት እናሓለኻ ንሕብረተሰብ ከይዘለፍካን ከየዋረድካን እንድሕር ኸይድካ፣ እንድሕር ኸይድና ዝሓሸ ክኸውን ይኽእል እዩ ይብል። I think there is so much of comments ንናይ ክርኢ ይኽእል ምናልባት፣ እስከ ኦልሬዲ ነዚ ኮሜንት ክርኢ ከለኹ so much of confrontation ወይ ከዓ ምትህልላኽ ይርኢ ኣለኹ። And I don't know፣ እቲ ዘሎ ደረጃ ሕብረተሰብና ነዚ ይመስል። ኩልኹም ብቐጥታ ትርእይዎ ትህልዉ ኢኹም። ወላ ሓንቲ ብኸመይ ክንቅይሮ ንኽእል ኣይፈልጥን እየ። ሓንቲ ክትርዳና ዘለዋ ግን እዚ ዓይነት ኣተሓሳስባን እዚ ዓይነት ከይድን ጽቡቕ ክኾነና ኣይክእልን እዩ። ክሳብ ሕጂ ኣይሰርሓልናን። ቃልሲ ዝበሃል እዚ ናይ ዲሞክራሲ ቃልሲ ኣነ ካብ ዘርከብኩሉ ካብ 2009ን 10ን ኣቢሉ ክሳብ ሕጂ ይካየድ ጸኒሑ። እቲ ዘሎ ክሳብ ሕጂ እውን ሓደ ዓይነት መርገፂ ዘለዎ ወይ ተመሳሳሊ መርገፂ ዘለዎ ኣካይዳ፣ ፖለቲካዊ ኣካይዳ እውን ኣይረኣኹን ኣነ ሓቂ ንምዝራብ። ስለዚ ክሳብ ኣብ ከምኡ ደረጃ ንበፅሕ ሓደ ግዜ ክወስደልና ምዃኑ ይረኣየኒ ኣሎ። ምኽንያቱ ኣገይን ነዚ ናተይ ኣካይዳ ዘይትፈትዎ ክትህሉ ትኽእሉ እዮም። ፋይን፣ ኣይትፍተውዎ፣ ብሓይሊ ፍተውዎ ክብለኩም ኣይክእልን እየ። ከምታ ንስኻትኩም ኣብ ርእስኹም ዘላ ሓሳብን ርእይቶን ዘላትኩም፣ ኣነ እውን ከምኣ እያ ርእይቶ ዘላትኒ። እታ ኣነ ዝኣምነላን እታ ኣነ ዝቕበላን ድማ እዚኣ ትመስል። ንስኻትኩም ካልእ ክህልወኩም ይኽእል፣ and respect ኣለኒ ከምኡ ካልእ ክህልወኩም ስለ ዝኽእል። ናይ ካልእ ሰብ ሓሳብ ድማ ክንቅበል ክንክእል ኣለና። So እዚኣ እየ ክብል ዝኽእል፣ ዝያዳ ብዙሕ ግዜ ክወስደልኩም ኣይክእልን እየ። I hope ኣብ ካልእ ግዜ ሕቶን መልስን ዘለዎ መድረኽ ክኸፍት። ንሕጂ ግን ብኸምዚኣ ክዛዝማ ይደሊ። ናይ መወዳእታ ለበዋ ናተይ፣ ምናልባት ነዛ ቪድዮ ናተይ ክሳብ እዚኣ ክትርእይዋ ዝኸኣልኩም ነፍሲ ወከፍና ፕሊስ መሳርሒ ናይ ሰላም ንኹን። ነፍሲ ወከፍና ካብ ንዛረቦ፣ ንጽሕፎ፣ እንገብሮ ከመይ ጌርካ ንሰላም ኣብ ኤርትራ ከም ዝሰፍሕ፣ ከመይ ጌርካ ፍቕርን ምክብባርን ኣብቲ ሕብረተሰብ ከም ዝነግስ ክንገብር እንተንስዕር ዝበለጸ ኮይኑ ይስምዓኒ። ምኽንያቱ እቲ ሕማቕ ጸርፊ፣ እቲ ሕማቕ ዘረባ፣ ዘለፋ፣ ገለ መለ ወላ ሓንቲ ለውጢ ከምጽእ ኣይረኣናዮን። ብጸርፊ ዝተቐየረ ነገር ኣይረኣናን። ምናልባት ብክብረት፣ ብልኡም ዘረባ፣ ብብሱል ዝኾነ ስነ ሓሳብ፣ ነቲ ንስኻ ነዚ ናተይ ሓሳብ ጌጋ እንድሕር ኢልካዮ፣ እቲ ቅኑዕ እዩ ትብሎ ንስኻ ብሓሳብ መንገዲ ክትህበኒ ክትክእል ኣለካ። ምኽንያቱ ካባኻ፣ ካባኺ ክመሃር ስለ ዝኽእል ኣነ። ከምኡ ድማ ንኻልኦት፣ እቲ ንስኻትኩም ትኣምኑሉ ጽቡቕ እዩ ዝበልኩሞ ሓሳብ ሃቡ። ንኻልኦት እውን ሓሳብኩም ሃብዎም፣ ካብቲ ሓሳብኩም ክመሃሩ ስለ ዝኽእሉ። ምኽንያቱ እንተጸሪፍካዮ ሰብ ጸርፊ እዩ ክምልሰልካ፣ ክጸርፈካ ዘይደሊ እንተኾይኑ ኸዓ ብሎክ እዩ ክገብረካ። ኣብ ዘበነ ሶሻል ሚድያ ከምኡ እያ። ድሕሪ ጸሪፍካዮ፣ ተዘየኽቢርካዮ ምናልባት ንዝተወሰነ ግዜ ክጻፈረካ ይኽእል። ናይ ጸርፊ ከማኻ ኣመል ዘለዎ ተኾይኑ፣ ጽረፎ ክጸርፈካ እዩ፣ ከምኡ ክቕጽል እዩ። ከምኡታት ዘይደሊ ተኾይኑ ግን ብሎክ ገይሩካ ክኸይድ እዩ። ነቲ ናትካ ርእይቶ ክሰምዖ ኣይደልን እዩ። ክትቅይሮ ከኣ ኣይትኽእልን ኢኻ ሰብ እዚ። ምኽንያቱ ዳያሎግ፣ ዝርርብ ክህሉ ክኽእል ኣለዎ። ክንዲ ምንታይ ግዜ ከይድና ኣለና? ክንዲ ምንታይ ሽግር ኣብ ዓድና ኣሎ? ክንዲ ምንታይ ጽምኢ ናይ ለውጢ ኣለና? እሳ እያ እታ መንገዲ። ካብ ወጻኢ ክግበር ዝኽእል መንገዲ ካልኦት ትፈልጥዎ ክህልወኩም ይኽእል እዩ፣ ሪስፔክት እውን ኣለኒ። ኣነ ግን ዝፈልጦ ስለ ዘይብለይ፣ ዘይፈልጦን ዘይብለይን ከም ዘለኒ ኮይነ ኣክት ክገብር ኣይክእልን እየ። ፍሉይ ሓይሊ ምሂዘ ወይ ገለ ገይረ ንከምዚ ክቕይሮ እየ ዝብሎ ነገር የብለይን። ኣነ ዝረኣኽዎ ወይ ኣነ ዝሰማዕክዎ ድማ ኣብ ኤርትራ ብቕልጡፍ ለውጢ ከምፅእ ዝኽእል እዩ ኢሉ ዝኸደ ጉዕዞ ዝረኣኽዎ የብለይን። ንዓይ ዘዕገበኒ ወይ ኣነ ዝኣመንኩሉ ኣካይዳ እውን ኣይረኣኹን። ስለዚ እቲ ሕብረተሰብ ኣብ ዘለዎ ብፖለቲካ ድዩ ተጠርኒፉ ዘሎ፣ ብግሊ ድዩ ተጠርኒፉ ዘሎ፣ I don't know። ነፍሲ ወከፍ ሰብ ክገብራ ዘለዎ ነፍሱ ከዕቢ ክኽእል ኣለዎ። ምኽንያቱ at the end of the day ኤርትራ ጥዑያት ዜጋታት እዮም ዘድልይዋ። ኤርትራ ጥዑይ ዜጋ፣ ምሁር ዜጋ፣ ለባም ዜጋ፣ ብቁጠባ ዝማዕበለ፣ ብኻልእ ደረጃ ዝማዕበለ፣ ንፀገም ሓኪም ኮይኑ ከገልግል ዝኽእል፣ መምህር ክኸውን ዝኽእል፣ ኤሌክትሪሽን ክኸውን ዝኽእል፣ ሶፍትዌር ኢንጂነር ክኸውን ዝኽእል፣ ኢንጂነር ክኸውን ዝኽእል፣ ዶክተር ክኸውን፣ ካልእ ዓይነት፣ ከምኡ ዓይነት ዜጋ እዩ ኤርትራ ከድልያ ፅባሕ ንግሆ። ስለዚ ነፍሲ ወከፍና እታ ክንገብራ ንኽእል፣ ኣነ ኩሉ ግዜ ኣብቲ ፐርሰናል ሪስፖንሲቢሊቲ፣ ኣብቲ ግላዊ ሓላፍነት፣ ግላዊ ሓላፍነት ተጌርካ፣ ኩሉ ሰብ ግላዊ ሓላፍነት ወሲዱ ሓባራዊ ዓወት ንክትገብር ዝቐለለ ኮይኑ ስለ ዝስምዓኒ፣ እቶም ኣብ ፖለቲካ መርሕነት ዘለኩም ወይ ኣብ ዝተፈላለየ ፖለቲካዊ ኣንኬላት ትሳተፉ ዘለኹም ድማ፣ I hope ኣነ ነቶም ግለሰባት ክሕግዝ ዝፍትን ኣለኹ። ንዑ ተቐቢልኩም ንስኻትኩም ድማ ካብኡ ዝበቅዐ ደረጃ ወይ ዝዓበየ ደረጃ ክትገብሩ ትኽእሉ ተኾይንኩም ኣምላኽ ይሓግዝኩም ክብል ይደሊ። እዚኣ ትመስል ርእይቶይ። ክሳብ ኣብዚኣ ሰዓት እዚኣን ደቂቕ እዚኣን ተጸሚምኩም ሰማዕኩምኒ፣ ካብ ልቢ ክብረት ኣለኒ። ምኽንያቱ ሓደ ካብቲ ንሰብ ንዓሻ ወላ ጽን ኢልካ እንተሰማዕካዮ ዝጠቕመካ ኣይትስእን ኢኻ ዝብል ለባም ኣዘራርባ ኣሎ። ስለዚ ገለ ዝጠቕመኩም ክትረኽቡ ትኽእሉ፣ ወይ ድማ እቲ ትፈልጥዎ ንዕዑ ስለ ዝደገምኩልኩም ጽቡቅ ክስምዓኩም ይኽእል፣ ወይ ድማ ጌጋ ስእሊ ስለ ዘለኒ ንኽትእርሙኒ ዕድል ክኸፍተልኩም ይኽእል ክኸውን። ሶሪ፣ ኣብዚ ዓድና ሎሚ ብርትዕ ዝበለ ሃሩር እዩ ዘሎ። So I will try to see one or two comments. እስከ ክመጽእ ክልተ፣ yes። እቶም ትጻረፉ ዘለኹም ንዓኹም ዝሰማማዕ ክዛረብ ኣይትጸበዩ። Thank you። ሓንታ ሕልፍ ክብል እየ ካሪመያ እዚኣ። So ጸርፊ ዝበሃል ኣብዚ ንቕድሚት ኣይነምጽኦን ዲና። ኦኬ፣ እቶም ደገፍቲ ድማ ኣብ ኤርትራ ከይዶም ይሳዕስዑ። እዚኣ እውን ርእይተያ። ደገፍቲ ኣብ ኤርትራ ከይዶም ይሳዕስዑ። ብሓፈሻ ግን ኣብዚኣ ሓንቲ ክርማ ዘለኒ። ፌስቲቫል ኣብ ቅድሚት እየ ክብላ ዝግባኒ ነይሩ፣ ግን ረሲዐያ። ኤርትራውያን፣ ብፍላይ እቶም ኣቦታት ዘለኹምን ኣዴታት ዘለኽንን ትፈልጥዎ ነገር እዩ። እቶም መንእሰያት ዘለኹም ከይትፈልጥዎ ትኽእሉ ኢኹም እዚ ነገር እዚ። እቶም ኣቦታትን ኣዴታትን ኮይንና ዘለና ግን ደቅና ምስ ባህሎምን ምስ ህዝቦምን ዝራኸቡሉ ባይታ የድልዮም ኣሎ። ስለዚ ሓደ ፌስቲቫል ዘይኮነ ትሽዓተ ፌስቲቫላት ክግበር እንተዝኽእል እውን ጽቡቕ ኮይኑ ይስምዓኒ። እንተተኻኢሉ ኩሉ እቲ ወገናት ዋላ ብሓደ ኮይኑ እቲ ዝበለጸ ፖለቲካ ዘይብሉ ፌስቲቫላት ክግበር እንተዝኽእል፣ ነቲ ሕብረተሰብ ጥራይ ከሳትፍ ዝኽእል ፖለቲካ፣ ዝኾነ ፖለቲካ ዘይብሉ ፌስቲቫላት ክግበር እንተዝኽእል፣ እቶም ቆልዑ ባህሎምን ህዝቦምን ክፈትዉን ከፍቅሩን ምኽኣሉ ነይሮም። እታ ዝበለጸት ኮይና ትስምዓና። ካብኡ ወጻኢ ግን ተወሳኺ ናይ ፖለቲካዊ ነገር ክትገብር ተደሊኻ፣ እቶም ዓዲ ዲሞክራሲ ነፍሲ ወከፍ ፓርቲ ፖለቲካዊ ነገር ክገብር ይኽእል እዩ። ስለዚ እቲ መሰል ተዋሂብዎም እንተሎ ብሕጋዊ መንገዲ ክገብሩ ዝፍቀዶም እንተኾይኑ፣ I have no problem። ከም ጆርጆ ኣነ ጸገም የብለይን። ሰብ ድልየቱ ክገብር ክኽእል ኣለዎ። ሰብ ድልየቱ ኣብ ትሕቲ እቲ ዝነብረሉ ዘሎ ሕጊ ዝፍቀድ ክሳብ ዝኾነ ክገብር፣ እቶም ዓዲ ንዓይ ዑቕባ ሂቦምኒ፣ ሕጂ እውን ዜጋ ናይቲ ዓዲ ኮይነ ኣለኹ። እቲ ንሳቶም ዝሃቡኒ መሰል ንኻልኦት እውን ክህብዎ ከም ዝኽእሉ ይርድኣኒ እዩ። ስለዚ እንተተኻኢሉ ብዙሕ ፌስቲቫላት ተገይሩ እቶም ቆልዑ ምስ ባህሎምን ምስ ህዝቦምን ክላለዩሉ ዝኽእሉ ነገር ክግበር እንተዝኽእል ዝያዳ ኣብዚ ኣተኲርና ክንሰርሕ እውን ለበዋ ኣለኒ። ምኽንያቱ ሕጂ ዘለና ወለዶ ኤርትራ ርኢናያ ፈቲናያ፣ ጽቡቓን ሕማቓን ንፈልጦ ኢና። እቶም ኣብዚ ተወሊዶም ዘለዉ ወለዶ ግን ጠቕላላ ስእሊ ናይ ኤርትራ የብሎምን። እቶም ንኤርትራ ዘይንኸይድ ዘለና፣ እቶም ትኸዱ ዘለኹም ፋይን፣ ደቅኹም ኤርትራ ሪኦማ እንታይ ይብሉ ንስኹም ኢኹም ትፈልጥዎ። ንሕና ግን እዚ ዘሎ ፖለቲካዊ መርገፂ ምስ ዘሎ ፖለቲካዊ ኣካይዳ ስለ ዘይንሰማማዕ ኣብ ኤርትራ ክንከይድ ኣይንኽእልን ኢና፣ ንኤርትራ ክንሪኣ ኣይንኽእልን ኢና። እዚ ኸዓ ምናልባት ንዓኻትኩም ቀሊል ክመስለኩም ይኽእል እዩ። ነቶም ነቲ ዘሎ ስርዓት ኣብ ኤርትራ ኣካይዳ ናቱ ቅኑዕ ኣይኮነን፣ ጌጋ ኣካይዳ እዩ፣ ለውጢ የድልዮ እዩ እንብል ሰባት ንዓድና ከይድና ምስ ስድራና ከነላልዮም ስለ ዘይንኽእል ኣብዚ ዓዲ ሰብ ከይዱ ባህሉን ክብርታቱን ክሕልወሉ ዝኽእል ክህሉ ኣዝዩ ጽቡቕ ነገር ኮይኑ ይስምዓኒ። ናይ መወዳእታ ለበዋይ ኩሉ ሰብ ዋላ በብዝኽእሎ በቲ ዝዓበየሉ ቦታ ድዩ ብዝነብረሉ ከተማ ድዩ ብዝተኾነ መንገዲ ተገይሩ ቆልዑ እኩብ ሕብረተሰቦምን ባህሎምን ክብርታቶምን ክፈልጡሉ ዝኽእሉ ዕድላት ምፍጣር ዝበለጸ ኮይኑ ይስምዓኒ። ምኽንያቱ at the end of the day ነቲ ንሕና ንፈልጦ ኤርትራ ናባቶም ከነስግሮ ኢና ንጽዕር ዘለና መስለኒ። እንድሕር ከምኡ ኮይኑ ኤርትራውነት ወይ ከዓ ኤርትራዊ ኣካይዳ ከመይ ምዃኑ ክፈልጡ ክኽእሉ ኣለዎም። ምስ ኤርትራውያን ክራኸቡ ክኽእሉ ኣለዎም። ጽባሕ ንግሆ እውን እኮ መውስቦ ዝበሃል እውን እኮ ክመጽእ እዩ። እቲ መውስቦ ድማ ዝፋለጡ ተኾይኖም ጥራይ እዮም ክዋሰቡ ዝኽእሉ። ኣብ ሓደ ቦታ እንተለዉ ጥራይ እዮም ክዋሰቡ ዝኽእሉ። ነቶም ንኣሽቱ እዚ ካልእ ኣርእስቲ ክኾነኩም ይኽእል እዩ። እቶም ወሊድና ዘለና ግን እዚ ነገራት እዚ ሪያሊቲ ስለ ዝኾነ ጽባሕ ንግሆ ደቅና ምስ ደቅና ምስ ካልኦት ኣሕዋቶም ክዋሰቡልና እውን ስለ ንደሊ እቲ ፕላትፎርም እቲ ፌስቲቫላት በዓላት ከምኡ ዓይነት ነገራት ክህሉ ጽቡቕ ነገር ኮይኑ ይስምዓኒ ብናተይ ርእይቶ። ፖለቲካ ዘይብሉ ግን ምክንያቱ ፖለቲካ ካልእ ኣርእስቲ ስለ ዝኾነ እቲ ፌስቲቫላት ካብ ፖለቲካ ናጻ ዝኾነ እንተዝኸውን ዝበለጸ ምኾነ ዝብል ርእይቶ ኣለኒ። የስ ካብዚ ወጻኢ I'm really ዝብሎ የብለይን። ክብረት ይሃበለይ፣ የቐንየለይ። ነዚ ሓሳበይ ጽቡቕን ሕማቕን ርኢኹም ኣኽቢርኩም ክትሰምዕዎ ዝኸኣልኩም እናበልኩ ናይ ሎሚ ኣርእስቲ ኣብዚ ክዛዝም እየ። ኣብ ካልእ ክሳብ ንራኸብ ጽጽቡቕ ይምነየልኩም። ደሓን ኩኑ እብለኩም። ቻው። ኣብዚ ምዕቡል ዓለም ተሰዲድና ንዘለና ኣገዳሲ ሓበሬታ ክህበኩም እየ። ቁጽሪ ሓደ፣ ኤውሮጳ ይኹን ኣሜሪካ ካልኦት እውን ዜግነት ናቶም ወይ ከዓ ወረቓቕቲ ናቶም ዶኩመንት ናቶም ኣዝዩ ተደላይን ዘድምዕን ስለ ዝኾነ ንዑ ንኽንሕዝ ኩሉ ዝከኣለና ክንገብር ኣለና፣ ክንጓየ ድማ ኣለና። ቁጽሪ ክልተ፣ ኣብዘን ሃገራት እዚኣተን ፍሉይ ዕድል ናይ ኢንቨስትመንት፣ ናይ ስቶክ ማርኬት፣ ናይ ክሪፕቶ፣ ናይ ካልእ ብሕስር ዝበለ ብቕልል ዝበለ ኣብ ካልእ ክንረኽቦ ዘይንኽእል ዕድል ኣለና። ስለዚ ፈሊጥና ተማሂርና ክንጥቀመሉ ክንጎይ ኣለና። ቁጽሪ ሰለስተ ድማ እዚአን ሃገራት ኣዝዩ ብሉጽ ናይ ትምህርቲ ዕድላት ኣለወን። ወረቐት ስለ ዘለና ነቲ ትምህርታዊ ዕድላት ክንጥቀመሉ ንፈትን፣ እንተዘየለ ድማ ብዓይኒ ኢንተርነት ጌርና ዘድልየና ፍልጠት ሒዝና ንመጻኢ ድልዋት ክንከውን ኣለና። ነዚ ክሕግዝ ዝኽእል ፕሮግራማት ኣለና፣ ኣቲኹም ተጠቐሙሉ ይብለኩም። Thank you very much.